ሰላም ዝኸበርኩምን ዝኸበርክንን ሰማዕትና፣ ንሎሚ ዓርቢ 12 ሕዳር ፍሉይ ቃለ መሕትት ኢና ቀሪብናልኩም ዘለና። እዚ ምስ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብቴሌፎን ዘካየድናዮ ኮይኑ፣ ንእዋናዊ ፖለቲካዊ፣ ዲፕሎማስያዊ ዜናን መኸተን ዝዳህሰሰ ኮይኑ፣ ሰማዕትና ኣብ ደገ ዝርከቡ ኤርትራውያን ንዘካይድዎ ንጥፈት ብዝምልከት እዋናዊ ሓበሬታ ኣብ ምርካብ ከም ዝሕግዞም ብምእማን ዝተኻየደ እዩ። ሕጂ ብቐጥታ ናብቲ ዝርርብ ክንጓዓዝ ኢና። ሰናይ ምክትታል። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ብመጀመርያ ስለ ዝገበርካልና ምትሕብባር ብልቢ ኢና ነመስግነካ። ኣብ ኣሜሪካ ዝርከቡ ኤርትራውያን ንህሉው ኩነታት ሃገሮም ኣብ ምንባብ በቲ ሓደ ወገን፣ ኣብ ልዕሊ መንግስቲ ኤርትራ ብዝተፈላለዩ ሃገራትን ትካላትን ድማ ንዝውሰድ ኣነዋሪ ተግባራት ፈሊጥካ ኣብ ምምካቱ በቲ ካልእ፣ ኣብ ባይታ ዘሎ ስእሊ እንታይ እዩ ዝመስል? መጀመርያ እዚ ክትገልጸልና። መጀመርያ ኣብ ኣሜሪካ ዝነብሩ ኤርትራውያን ብዛዕባ ዘሎ ኩነታት፣ ብፍላይ ከኣ ምስ ህሉው ኩነታት ኣብ ልዕሊ መንግስቲ ኤርትራ፣ ኣብ ልዕሊ ኤርትራ፣ ኣብ ልዕሊ ዞባ ቀርኒ ኣፍሪካ ዝግበር ጸቕጥን ምትእትታውን ብጥብቂ እዮም ዝከታተልዎ። ብዛዕባ ኣፍልጦን መረዳእታን እንድሕር ሓሲብና፣ ኤርትራውያን ጉዳይ ሃገሮም ብቐረባ ከም ዝከታተሉ ኩላህና ንፈልጥ ኢና። ነዚ ሓድሽ ምዕባለ ድማ ብኩሉ መዳያቱ፣ ብማዕከናት ዜና ይኹን ብወግዓዊ ብኤምባሲታት ብኣና ወገን ዝወሃብ ሓበሬታ፣ ብማዕከናት ዜና ናይ ኤርትራ፣ ኤሪ ቲቪን ድምጺ ሓፋሽን ቀጻሊ ምክትታል ስለ ዘሎ፣ መረዳእትኡ ስጡም እዩ። ነቲ ኩነታት ተረዲኡ ድማ ማዕረ ኣብ ውሽጢ ሃገር ዘሎ ህዝቢ ኣብ መኸተ ክሳተፍ ብቐጻሊ ብንጥፈት ዝዋስኣሉ ዘሎ ነገር ኢልና ክንዛረብ ንኽእል ኢና። ስለዚ መረዳእትኡ ምሉእ እዩ። ኣብ መኸተ ከኣ ኣብ ሰለስተ ዓበይቲ ጉዳያት ተወዳዲቡ መኸተ የካይድ ከም ዘሎ ክንገልጽ ንኽእል ኢና። ብዛዕባ እዚ ናይ መኸተን ካልእን ኣብቲ ዳሕረዋይ ክፋል ናይ ሕቶታተይ ክምለሶ እየ። ድሕሪ 2018፣ ማለት ኣብ መንጎ ኤርትራን ኢትዮጵያን ሰላም ምስ ተኣወጀ፣ ከምኡውን ሰላማዊ ስራሕ ምስ ፈለመን፣ ሕብረት ሃገራት ቀርኒ ኣፍሪቃ ድማ መስመሩ ምስ ሓዘ፣ ዝንጸባረቕ ዘሎ ኣሉታዊ ምልክታት መበገሲኡ እንታይ እዩ ትብል ብወገንካ? እዚ ኣብ ቀርኒ ኣፍሪቃ ንዘሎ ምዕባለ ዝጻባእ ንሪኦ ዘለና ምዕባለታት፣ ብፍላይ ብሃገራት ምዕራብ ዝድፋእ ዘሎ፣ ምኽንያቱ ብቐሊሉ ክንርድኦ ንኽእል መስለኒ። ምኽንያቱ ኣብ ታሪኽና ነዊሕ እዋን ዝመከትናዮ ኣጠማምታን ኣረኣእያን እዩ። ብናተይ ኣጠማምታ፣ ሃገራት ምዕራብ ኣብ ኣፍሪቃ፣ ብፍላይ ከኣ ኣብ ቀርኒ ኣፍሪቃ፣ ንረብሓታቶም ኢሎም ዝሰርዕዎ፣ ዝሓስብዎ መደባትን ፕሮጀክትታትን ኣጠማምታታትን ኣለዎም። ብኹሉ መዳያት ማለት እዩ። ኣብ ጸጥታዊ ረብሓታቶም፣ ቁጠባዊ ረብሓታቶም ክብሉ ዝገብርዎ ምትእትታዋት ኣሎ። ነዚ ክገብሩ ድማ ንዕኦም ዝስዕቡ ጉጅለታት፣ መምርሒታቶም ዝቕበሉ መንግስታት ካብ ምውዳብን ምድጋፍን ዓዲ ውዒሎም ኣይፈልጡን እዮም። እቲ ዝሓለፍናዮ ታሪኽ እውን ነዚ ዘንጸባርቕ እዩ። እዚ ድሕሪ 2018፣ ድሕሪ ውዕል ሰላም ንሪኦ ዘለና ምዕባለ እውን ምስዚ ዝመሳሰል እዩ። ኤርትራ ከም ሃገር ርእሳ ክኢላ ካብ ከቢድ ናይ መኸተ ግዜ እናሰገረት፣ ኩሉ ግዜ ንሃገራዊ ረብሓኣን ውሽጣዊ ጸጥታን ድሕነታን ኣብ ትሰርሓሉ ግዜ፣ ኣብቲ ከባቢና እውን እዚ ውዕል ሰላም ተኸቲሉ ዝመጸ ናይ ሓባር ስራሕ፣ ናይ ሓባር ኣጠማምታ፣ ሓደ ውሑስን ሰላምን ቅሳነትን ዘለዎ ጎደቦ ንምህናጽ ዝኸይድ ዝነበረ ስራሕ፣ ነዞም ሓይልታት እዚኣቶም ኣየርብሓናን እዩ ኣብ ዝብል መደምደምታ ስለ ዝበጽሑ፣ ብዝተፈላለየ መንገዲ ክጻብእዎ እዮም ዝረኣዩ ዘለዉ። ኣብቲ መጀመርያ እቲ ለውጥታት ምስ መጸ እውን እንተረኣናዮ፣ ነቲ ለውጢ ብሰናይ ድልየት ከም ዘይተቐበልዎ ክነስተብህል ንኽእል ኢና። ውዕል ሰላም ምስ ተፈረመ፣ ነቲ ውዕል ሰላም ኣብ ምቕባልን ኣብ ምንኣድን ኣብ ምድጋፍን እውን ዘባል ዝኾነ ኣገባብ እዮም ሒዞም ክኸዱ ዝረኣናዮም። ካብኡ ሓሊፉ ግን እዚ ኩነታት እቲ ካብ ቁጽጽሮም ውጻእ እንዳኾነ ምስ ከደ፣ እቲ ዝመጽእ ለውጥን ምዕባለን ብቐጥታ ንሳቶም ዝዝውርዎ ከም ዘይኮኑ ምስ ተረድኦም፣ ኢዶም ንኸተኣታትዉ ክብሉ፣ እዚ ንሪኦ ዘለና ሕጂ ኣሉታዊ ውሳኔታት፣ ኣሉታዊ ስጉምትታት ክወስዱ ንርኢ ኣለና። ስለዚ ንሕና ንዓና ከም ኤርትራውያን ኣብ ታሪኽና ብቐጻሊ ክኽተል ዝጸንሐ ነገር፣ ክንምክቶ ዝጸናሕና ነገር እዩ። ሕጂ ግን ፍልይ ብዝበለ መንገዲ ከኣ ኣብ ቀርኒ ኣፍሪቃ ንዝመጸ ኣወንታዊ ምዕባለ ንምቑጻይ ወይ ንምድራት ዝግበር ዘሎ ስጉምትታት ኢልና ክንዛረብ ንኽእል ኢና። ሕራይ፣ ኣቶ ብርሃነ፣ እዚኣ እውን ኣግፍሕ ኣቢልና ምእንቲ ክንሪኣ፣ መንግስቲ ኣሜሪካ፣ ሕብረት ኤውሮጳ፣ ባይቶ ጸጥታ ውድብ ሕቡራት ሃገራትን ካልኦትን ብቐጥታ ምስ ጃንዳ ወያነ ዝገብርዎ ዘለዉ ምድንጋጽን ምትእስሳርን ሚስጢሩ እንታይ እዩ? ከመይ ኢኹም ተንብብዎ ዘለኹም ንስኻትኩም ኣብኡ ዘለኹም? ኣናብባና ምናልባት ካብቲ ውሽጢ ዘሎ ኣናብባ ጸቢቑ ክፍለ ይክእልን እዩ። ሓደ ዓይነት ኣናብባ እዩ ዘለና። ብፍላይ ብቐረባ ክንከታተሎ ከለና ናይ ብሓቂ እቲ ዝውሰድ ዘሎ ስጉምታት ንጃንዳ ወያነ ካብ ሞት ኣልዒልካ ጌና ህይወት ንምዝራእ ዝተገብረ ስራሕ ንከታተሎ ነይርና ኢና። እዚ ዝገርም ጥራይ ዘይኮነ ዘሕንኽ እዩ። ምኽንያቱ ኣብ ከምዚ ዝኣመሰለ ኩነታት ሃገራት ኣለዋ፣ ልኡላውነተን ዝሓለዋ ሃገራት። እዞም መንግስታት እዚኣቶም ናይ ምዕራብ ሓይልታት ከኣ ምስዘን ልኡላውያን ሃገራት፣ ልኡላዊ መንግስታት ብጽምዶ ነቲ ናይ ሰላም መስርሕ፣ ነቲ ናይ ሰላም ዕድላት፣ ነቲ ዝተፈጥረ ሓድሽ ሃዋህው ናይ ቀርኒ ኣፍሪቃ ብምድጋፍ፣ ኣንጻር ሰላም ዝንቀሳቐስ ጉጅለ ወያነ ከኣ ክኹነን ዝግብኦ በንጻሩ ክድገፍ ኢና ንሪኦ ዘለና። ክተባባዕ፣ ኩሎም ማዕከናት ዜንኦም፣ እተን ዓበይቲ ትካላት ናይ ዜና፣ መጽናዕታዊ ትካላት፣ መንግስታዊ ኣካላት ብምሉኡ ነቲ ገበነኛ ጉጅለ ገበናቱ እንዳሓብኡ፣ ነቲ ንሰላምን ምርግጋእን ዝሰርሕ ዘሎ መንግስቲ ኢትዮጵያ ይኹን ኤርትራ ኣብቲ ከባቢ ዘሎ ሓይልታት ከኣ ብቐጻሊ ጸለመን ክስታትን ንምድኻሙ እዩ ዝፍተን ዘሎ። ስለዚ እቲ ቃልሲ ኣብ መንጎ ኣብ ቀርኒ ኣፍሪቃ ዝመጸ ሓድሽ ምዕባለ፣ ርጉእ ኩነታት፣ ድሕሪ ነዊሕ ዓመታት ሰላምን ርግኣትን ንምምጻእሲ እዚ ሓድሽ መዋእል ኢልና ክንዛረብ ንኽእል ኢና። ነዚ ሓድሽ ምዕባለ እዚ ንምቁጻይ፣ ንምቁጽጻር፣ ናብ ረብሓኻ ንምውዓል እዩ። ብኣና ኣናብባና እንተሓቲትካኒ፣ እዚ ነቲ ብስሙ ዝሽቀጥ ዘሎ ህዝቢ ትግራይ ይኹን ህዝቢ ኢትዮጵያ ይኹን ብሓፈሽኡ እውን ወያነ ሓልዮት ተባሂሉ ዝግበር ዘይኮነ፣ ንናቶም ረብሓታት ኢሎም ዝገብርዎ እዩ። ኣየርብሖን እዩ። ንህዝቢ ኢትዮጵያ ኣየርብሕን እዩ፣ ንህዝቢ ኤርትራ ኣየርብሕን እዩ። ኣብ መወዳእታ ከዓ ናይ ብሓቂ እንተረኣናዮ ንናታቶም ረብሓታት እውን ብግብሪ ዝሰርሕ ኣይኮነን። እዚ ብቐጻሊ ናይ ህዝቢ ርእይቶን ናይ ህዝቢ ስምዒትን እናኸሰሩ ዝኸድሉ ዘለዉ ኩነታት ንርኢ ስለ ዘለና፣ ኣብ ነዊሕ እዚ ንዕኦምን ንረብሕኦምን ነቲ ስትራቴጂካዊ ረብሓና ዝብሎ እውን ዘየርብሕ ስጉምቲ ምዃኑ ክግምገም ይከኣል እዩ። ሕራይ ኣቶ ብርሃነ፣ ሕጂ እውን ኣብዛ ሕቶ እዚኣ እየ ክምለስ። እዘን ኣብ ላዕሊ ዝገለጽክወን ሃገራትን ትካላትን ኣብ ልዕሊ ህዝብን መንግስትን ኤርትራ ፍሉይ ናይ ምጽላም ዘመተ ኣንቂዶም ኣብ ጉዕዞ ይርከቡ ኣለዉ። ነዚ ድማ በብዕለቱ ካብ ዘውጽእዎ መግለጺታት፣ ዝወስድዎ ውሳነታት እገዳ ንግንዘቦ ሓቂ እዩ። ብድሕሪ እዚ ተግባራት እዚ ንዝርከብ ህቡእ ኣጀንዳ ብኸመይ ኢኹም ትገልጽዎ? ርድእቲ እያ እታ ነገር፣ ሓንቲ ነገር እንድያ። እቲ ሕቡእ ኣጀንዳ ነቲ ኩነታት ኣብዚ ከባቢ ዘሎ ንምቁጽጻር ንረብሓኦም ንምውዓል ኢሎም ዝወስድዎ ዘለዉ ስጉምታት ንዓና ዝምልከት ናይ ኤርትራ ሸነኽ ሎሚ ይኮኑን ኣንጻር መንግስቲ ኤርትራ ዝሰርሑ ዘለዉ። ብመሰረቱ ኤርትራ ኣብዚ እዋን እዚ ርእሳ ክኢላ ንጹር ዝኾነ ነብሳ ትኽእለሉ ኣተሓሳስባ ሒዛ ትኸይድ ሃገር እያ። ኣብ ቀርኒ ኣፍሪቃ ትፈጥሮ ጽልዋ እውን ርዱእ እዩ። ስለዚ እቲ ናብ ኤርትራ ዝቐንዐ ዝግበር ጸለመታት ኤርትራ ንምድኻም፣ ኪኖ ጸለመታት ከኣ እገዳታት እውን እናገበርካ ንቁጠባ ናይ ኤርትራ ምድኻም፣ ኤርትራ ከይትሕይል፣ ከይትትስእ፣ ጽልዋ ከይተሕድር፣ ጸገማታ ፈቲሓ ኣብ ቁጠባዊ ልምዓት ከይትስጉም። ምኽንያቱ ኤርትራ ሓይላ እንተወጺኣ ንኤርትራ ዝመስል ምዕባለታት ከኣ ኣብ እቲ ከባቢ እንዳሰጎመ ክኸይድ ስለ ዝኽእል፣ ስለዚ መወዳእቱ ነዚ ንምቑጻይ እዩ። ካልእ ሓድሽ ፍሉይ ነገር ኣሎ ክበሃል ኣይከኣልን። ሕጂ እውን እስከ ነዚ ጉዳይ እዚ ቁሩብ ኣግፍሕ ኣቢልና ንርኣዮ። ምኽንያቱ ንኤርትራ ጥራይ ዘይኮነ ንቀርኒ ኣፍሪቃ እውን ዝምልከት እንዳኾነ ይመጽእ ኣሎ እሞ፣ ብፍላይ ሕጂ ኣብ ምንታይ ክመጽእ እየ፣ ምስቶም ኣብ ከባቢኻ ዝርከቡ ሃገራት ቀርኒ ኣፍሪቃ እናተናበብካ ናይ ምስራሕ፣ ብፍላይ ኣብ ኤምባሲታት ዘሎ ሓላፍነት ዝኸበደ ኮይኑ ስለ ዝስምዓኒ፣ ከመይ ኢኹም ሒዝኩሞ ዘለኹም ነዚ ጉዳይ? ደረጃታት ጌርና ኢና ሒዝናዮ ዘለና። ሓደ ብደረጃ ኤምባሲ ንሕና እተን ናይ ቀርኒ ኣፍሪቃ ዘለዋ ሃገራት ዝውክል ኤምባሲታት ብቐጻሊ ርክብ እናተላዘብና ነቲ ናይ ሓባር ጉዳያት መልክዑ ንምትሓዝ፣ ቦታ ከም ዝረክብ ንምግባር ንሰርሕ፣ ሓበሬታ ንለዋወጥ፣ መረዳእታ ብዛዕባ እዚ ጉዳይ እዚ ከም ዝሰፍሕ ክንገብር ንሰርሕ። ከምቲ ትፈልጦ ብዓቢኡ ዲፕሎማሲ ናይ ኤርትራ ኣብ ህዝብና ዝተሰረተ ዲፕሎማሲ እዩ። ስለዚ ኸኣ ኣብዚ እዋን እዚ ህዝብና ብዝተወደበ መልክዕ ናይ ህዝባዊ ዲፕሎማሲ ንጥፈታት የካይድ ኣሎ። ኣብ ህዝባዊ ዲፕሎማሲ፣ ኣብ ሜድያ፣ ኣብ መራኸቢ ብዙሓን ብሓፈሻ ተወዲቡ እዩ ዝሰርሕ ዘሎ። ኣብ ልዕሊኡ ወቱ ኣብ ዝተፈላለየ ከባቢታት ዝርከቡ ሰበ ስልጣን፣ ኣባላት ባይቶ፣ ኣመሓደርቲ ዞባን ከተማን እናረኸበ ሓቅታት ክገልጽ፣ ነቲ ግጉይ ውሳኔታት ንጃንዳ ወያነ እንዳደገፍካ ንኤርትራን ኢትዮጵያን ንምድኻም ዝግበር ዘሎ ስራሕ ተቃውሞኡ ክገልጽ፣ ብኩሉ መልክዓት፣ ብሰላማዊ ሰልፊ፣ ብመራኸቢ ብዙሓን፣ ብኣካላዊ ርክብ ምስቶም ሰበ ስልጣን ተወዲቡ ይሰርሕ ኣሎ። በይኑ ህዝብና ዘይኮነ ከኣ ናይ ዞባ ቀርኒ ኣፍሪቃ ህዝብታት፣ ኢትዮጵያውያን ብብዝሒ ኣብ ኣሜሪካ ኣለዉ፣ ሶማላውያን ኣለዉ፣ ካልኦት እውን ዋላ ኣሜሪካውያን ገስገስቲ ብዛዕባ እቲ ግጉይ ውሳኔታት ናይ መንግስቲ ዝቃወሙ ሰባት ኣብ ኩሉ ደረጃታት ዘለዉ፣ ኣብ መራኸቢ ብዙሓን ዝነጥፉ፣ ኣብ ፖለቲካ ዝነጥፉ ኣካላት ብሓባር ኮይንካ ክኸይድ ኣለዎ እቲ ስራሕ ተባሂሉ ዝተወደበ፣ ዝተወሃሃደ ስራሕ እዩ ዝኸይድ ዘሎ። ስለዚ ካብ ቅድሚ ሕጂ ዝነበረ ዝተኻየደ ስራሓት ኣብዚ ዓመት እዚ ኣብ ህዝባዊ ዲፕሎማሲ ይኹን ኣብ መራኸቢ ብዙሓን ተሰሪሑ ዘሎ ስራሕን ተፈጢሩ ዘሎ ጽልዋ ንብዙሓት ጸለውቲ ሰባት እውን ኣተሓስቦም መረዳእቶም ብዛዕባ እዚ ጉዳይ እዚ ንምስፋሕ ዝተገብረ ስራሕ ዕዉት እዩ። ስለዚ ነዚ ክንገብር እተን ኤምባሲታት ተዋሂድና እንዳተረዳእናን እንዳተራኸብናን ኢና ንሰርሕ። ናይ ስራሕና ነወሃህደሉ ሽማግለታት እውን ኣለና። ኣብቲ ህዝብና እንተመፀ እውን እቲ ዘሎ ህዝባዊ ውዳቤታት ናይ ኢትዮጵያ፣ ናይ ኤርትራ፣ ካልኦት ኮሚኒቲስ ብሓባር ውህደት ብምፍጣር ሓደ ብሎክ ኮይኑ እዩ ዝንቀሳቐስ ዘሎ። እዚ ምናልባት ኣብዚ ዓመት እዚ ጽቡቕ ሰጒሙ ኣሎ። ኣብቲ ናይ ሓጺር ግዜ ውጥን ንብሎ ነቲ ዘሎ ሓሶታትን ግጉይ ውሳኔታትን ንምቅላዕ፣ ንምቅዋም ዝኸይድ ዘሎ ስራሕ እዩ። ኣብ ነዊሕ ከኣ እዚ ኣካል እዚ ተወሃሂዱ ኣብቲ ፖለቲካዊ ስራሕ እውን ለውጢ ከምጽእ ብዝኽእል መገዲ ሓቢሩ ክስጉም፣ ኣብቲ ናይ ሓባር መደባት ብሓደ ኮይኑ ናይ ሓባር ረብሓ ድምፁ ብምሃብ፣ ኣብ ዝተፈላለየ ፖለቲካዊ ስራሓት ተሳትፎ ብምርግጋፅ ክሰርሕ ይስጉም ኣሎ። ብዙሕ ለውጢ ከዓ ንርኢ ኣለና ማለት እዩ፣ እዚ መዳይ እዚ። እስከ ኣብዚ ናይ ማሕበራዊ ሚድያታት ብወገን ኤምባሲ ኤርትራ ነዚ ጉዳይ እዚ ኣብ ምምካቱ እንታይ ዓይነት ፍሉይ ተራ ተበርክቱ፣ እንታይ ትፃወቱ ኣለኹም? ሓደ ኣብዚ ዘለናዮ ዓዲ ነፍሲ ወከፍ ንኤርትራ ዝምልከት ዝወፅእ ዝተፈላለየ መግለፂታት ብማዕከናት ዜና ይኹን ብመፅናዕታዊ ትካላት ይኹን ብመንግስታዊ ትካላት ይኹን ተኸታቲልና ዝግባእ መልሲ ኣብ ምሃብ ንነጥፍ ኣለና። እቲ ዝግባእ እንተኾይኑ ዝወሃቦ መልሲ መልሲ ንበሉ። ቀፃሊ ምክትታል እናገበርና እውን ነቶም ነዚ ስፖንሰር ዝገብሩ ወይ ዝድፍኡ ዘለዉ ኣካላት ዝግባእ መልሲ ኢና ንህብ። ኣብ ርእሲኡ ምስ ህዝብና ተዋሂድና እቲ ዘሎ ህዝባዊ ውዳበታት ብፍላይ ኣብዚ ዓመት እዚ ቆይሙ ዘሎ ሓይሊ ዕማም ናይ መራኸቢ ብዙሓን ከምኡ እውን ናይ ህዝባዊ ዲፕሎማሲ ዘሎ ክልተ ዓበይቲ ሓይሊ ዕማማት ብቐረባ ኢና ንሰርሕ። ሓበሬታ ንለዋወጥ። እዚ ኣካላት እዚ ከዓ ብቐፃሊ ኣብ መኸተ ጸለመታትን ሓሶታትን ክነጥፍ ጸኒሑ ኣሎ። ቅድሚ ሕጂ በፂሕናዮ ዘይንፈልጥ ደረጃ ናይ ንጥፈታት ናይ መራኸቢ ብዙሓን እውን ንርኢ ኣለና ማለት እዩ። ኣብቲ መጀመርያ እቲ ኩነታት ኣብ ኢትዮጵያ ካብ ዝኽሰት ኣንጻር ኤርትራ፣ ኣንጻር ሰራዊት ኤርትራ፣ ኣንጻር መንግስቲ ኤርትራ ዝወፅእ ዝነበረ ናይ ሓሶት መግለፂታት እንተርኢና፣ ኣብዚ ዘለዉ መንእሰያት ተወዲቦም ሓሶታት ናይ ምቅላዕ መደባት ሒዞም ቻለንጅ ገይሮም እዮም። እቲ ኩሉ ዝወፅእ ዝነበረ ጸብጻባት እውን ከይተረፈ ሓደ ብሓደ ጭብጥታት እንዳቕረቡ ኣብቲ መራኸቢ ብዙሓን ምስ በድህዎ፣ እቶም ነዚ ሓሶታት ቀንዲ ዘውፅኡ ዝነበሩ ናይ ሰብኣዊ መሰላት ተጣበቕቲ ዝበሃሉ ኣካላት ከይተረፈ ተበዲሆም እዮም። ኣብዚ ጉዳያት እዚ ሰንከልከል ኢሎም እዮም። ንኣብነት ኣብ ኣኽሱም ህልቂት ተፈጺሙ ተባሂሉ ዘምፅዎ ሓሶት፣ እዚ ሓሶት ምዃኑ ንዑ ዘረጋግጽ ብዕለት ብጭብጢ ብንጥፈታት ኣብቲ ከባቢ ዝነበረ ዝተሰነየ መኸተ ምስ ተኻየደ፣ ባዕላቶም እውን ናይ ዕለት ጌጋ ከም ዝገበሩ ተኣሚኖም ኣብቲ ሜድያ ጽሒፎሞ ነይሮም። እዚ እንታይ ማለት እዩ? ክሳብ ክንደይ ተወዲቡ ብዝተዋሃደ መገዲ ይሰርሕ ኣሎ። ኣብ ኣሜሪካ ጥራይ ዘለና ዘይኮነ፣ ኣብ ኩሉ ሃገራት ዘለዉ ኤርትራውያን እውን ናይ ሓባር መራኸቢ ብዙሃን ናይ ህዝባዊ ዲፕሎማስን ምውህሃድ ምንባብ እናገበሩ ብሓደ ሰርሕ ስለ ዘለዉ ኣድማዕነቱ ርኢና ኣለና። ኣብዚ ዓመት እዚ ጥራይ ልዕሊ 10,000 ዝኾኑ ዜጋታት ብንጥፈት ኣብ ማሕበራዊ መርበባት ይነጥፉ ምህላዎም ንብዙሓት ብዛዕባ እዚ ጉዳይ እዚ ቅኑዕ ሓበሬታ ክረኽቡ ዘይጸንሑ ከዓ ሓቀኛ ሓበሬታ እንዳሃቡ ገሊኦም ክሳብ ናብ ምድግጋፍ ገጾም ዝኸዱ ብዛዕባ እቲ ጉዳያትና ክዛረቡ ክሳብ ዝኽእሉሉ ደረጃ ክኸይድ ስለ ዘሎ ንስጉም ኣለና። እዚ ጌና ክምዕብል ዘለዎ፣ ክድልድል ዘለዎ፣ ክሕይል ዘለዎ ምዃኑ ግን ኣጸቢቕና ንፈልጥን ንኣምንን ማለት እዩ። ምስ መኸተ ዝተኣሳሰረ ሰለስተ ኣዕኑድ ከም ዘለዋኹም ኢኻ ሓቢርካኒ። በዚ መንጽር እዚ እንታይ ኢኹም ተካይዱ ዘለኹም? ኣብዚ ሰለስተ ናይ መኸተ ዓውድታት እየን ሒዝና ዘለና። ሓደ ንህዝብና ዝምልከት ሓድነቱ ንምድልዳል፣ ውዳቤታቱ ንምሕያል፣ ንቕሓቱ ከዓ ልዕሊ ኩሉ ብዛዕባ እቲ መኸተ ኩሉ ግዜ ኣብ ንቕሓት እዩ ዝስረት፣ ከምቲ ኩላና ንፈልጦ። ስለዚ ብዛዕባ ሃገራዊ ጉዳዩ፣ ናይ ከባቢና ጉዳያት፣ እቲ ዘጋጥም ዘሎ ዘይቅኑዕ ዓለማዊ ዓመፅ ግቡእ መረዳእታ ክህልዎ ጎስጓስ ናይ ምክያድ ቀዳማይ መደብ ኣሎ። እዚ ሕጂ ንውሽጢ ዝምልከት እዩ፣ ንውሽጢ ህዝብና ዝምልከት እዩ። ስለዚ ውዳበታት ኣለዎ፣ ንቡር ናይ ህዝቢ ማሕበራት ኣለዋና፣ ሓይሊ ዕማማት እውን ቆይመን ኣለዋ፣ ኤምባሲ እውን ኣሎ። እዚ ኩሉ ዓቕምና ኣወሃሂድና ናይ ህዝብና ኣብ ጉዳያት ዘሎ ሓባራዊ መረዳእታ ንምድልዳል ቀጻሊ ጻዕሪ ንገብር። እዚ መሰረት ናይ ኩሉ እቲ መኸተ እዩ። እቲ ካልኣይ ኣብ ህዝባዊ ዲፕሎማስን ኣብ ሚድያን ሓደ ዕማም ሒዝና ንሰርሕ ኣለና። እዚ ሓደ ሓይሊ ዕማም ኣለዎ። እዚ ሓይሊ ዕማም እዚ ድማ ህዝብና ኣብ ዝነብረሉ ከባቢታት ተወዲቡ ብዛዕባ ጉዳይ ሃገሩ፣ ኣብ ከባቢኡ ዘሎ ሰበ ስልጣን ይኹኑ፣ ኣብ ከባቢኡ ዘሎ ህዝቢ ይኹን ንኸረድእ ዝሰርሓሉ ሓደ ኣገባብ እዩ። እዚ ከዓ ሓደ ክፋሉ ናይ መራኸቢ ብዙሓን ናይ ሜድያ እዩ፣ ሓደ ክፋሉ ናይ ህዝባዊ ዲፕሎማሲ እዩ ማለት እዩ። እቲ ሳልሳይ ናይ መኸተ ዓውዲ ዓቕሙ ወዲቡ፣ ብሞያን ብቁጠባን ዓቕሙ ወዲቡ፣ እቲ ብቁጠባ ኤርትራ ንምድኻም ዝግበር ዘሎ ስራሕ ንክደጋገፍ ምእንቲ ዝግበር ዘሎ ምውድዳባት እዩ። ኣብዚ እውን ቀጻሊ ጎስጓስ እናተገብረ ኤርትራ ብቁጠባ ከይትደክም፣ ህዝብና ዘድልዮ ምድግጋፋት ምእንቲ ክግበረሉ ኣብ ናይ ቁጠባዊ ንጥፈታት ዘተኮረ ጎስጓስ ዝካየደሉ ሳልሳይ ክፋል ማለት እዩ። ስለዚ ሰለስተ ዓውድታት ናይ መኸተ ሒዝና ኢና ንሰርሕ ዘለና። ብመንጽር እዚ ከመይ ዝኣመሰለ ውጽኢት ትረኽቡ ኣለኹም? ካልኣይ፣ ምናልባሽ ቅድሚ ሕጂ ብመንገዲ ሰላማዊ ሰልፊ ይኹን ብዝተፈላለየ ህዝባዊ ዝኾነ ምርኢታት እናገበርኩም ኣብ ውሽጥኹም ንዘሎ ፖለቲካዊ መልእኽትታት ተመሓላልፍዎ ነይርኩም እሞ፣ ኣብዚ እዋን እዚ፣ እዚ ኣተሓሕዛ ከመይ ኣሎ? ምስ ናይ ኢትዮጵያ ብምትሕብባር ማለት እዩ። ኣብ መንጎ ኤርትራዊ ኮምን ናይ ኢትዮጵያ ኮምን ናይ ሓባር ናይ ምውህሃድ ሽማግለታት ቆይሙ ኣሎ። ንክልቲኡ ሃገራት፣ ንክልቲኡ ህዝብታት ዘራኽብ ሓባራዊ መደብ ንበይኑ ተታሒዙ ኣሎ። ምኽንያቱ ክልቲኡ ኮሚኒቲስ ናቱ ፕራዮሪቲስ ኣለዎ፣ ግን ናይ ሓባር ንክልቲኡ ዘራኽብ ጉዳይ ተረኺቡ ስለ ዘሎ፣ ነዚ ናይ ሓባር ጉዳይ ፕራዮሪቲ ቀዳምነት ወሲዱ ምእንቲ ክስራሓሉ ንክልቲኡ ዘወሃህድ ሽማግለታት ኣሎ። እዚ ሽማግለ እዚ ናይ ሓባር ሰላማዊ ሰልፍታት ክገብር ኣሎ። እቲ ህዝቢ ተወዲቡ ብሓባር ኮይኑ ድምፁ ዘስምዓሉ ማለት እዩ። እቲ ካልኣይ ብሓባር ኮይኑ ናይ ሓባር ኣጀንዳ ሒዙ ናብቶም ኣባላት ባይቶን ቤት ጽሕፈታቶምን እናኸደ ርእይትኡ ዘስምዓሉ እዩ። እዚ ኸኣ ኣብዚ ዝሓለፈ ዓመት ብዙሕ ኣኼባታት ምስ ኣባላት ባይቶ ተኻይዱ እዩ። እቲ ዝውሰድ ዘሎ ውሳኔታት ብምምሕዳር ናይ ኣሜሪካ ግጉይ ምዃኑ ንምርዳእ፣ ብዛዕባ እቲ ኩነታት ሓቀኛ ስእሊ ንምስትምሃር ብዙሕ ስራሕቲ ተሰሪሑ ኣሎ። ብዛዕባ ውጽኢቱ ምናልባት ብዝተፈለየ መንገዲ ክንዛረበሉ ንኽእል ኢና። ጌና ኣባላት ባይቶ ይኹኑ እቲ ፈጻሚ ኣካል ናይዚ ምምሕዳር ኣብዚ ጉዳይ እዚ ጌና ተሪር መርገጺ ሒዞም ስለ ዘለዉ፣ እቲ ቃልሲ ጌና ብሕጂ እውን ክካየድ ከም ዘለዎ ኢና ክንግምግም ንኽእል ማለት እዩ። ስለዚ ናይ ንቕሓት፣ ናይ ሓበሬታ ምልውዋጥ፣ ምድግጋፍ መደባት ብዙሕ እዩ ዝካየድ ዘሎ። ብዓብዩ ኸኣ ተመክሮ ምልውዋጥ፣ ኤርትራውያን ኣብ መኸተ ዘለዎም ተመክሮ፣ ኣብ ውዳበ ዘለዎም ተመክሮ፣ ኣብ ምንቕቓሕ ህዝቢ ዘለዎም ተመክሮ ምስ ኢትዮጵያውያን ብሓባር ኮይንካ እዚ ተመክሮታት እዚ እንዳተለዋወጥካ ይኸይድ ኣሎ። ብወገን ኢትዮጵያውያን ሓደ ሓደ ዘለዎም ብልጫታት ነቲ ተመክሮኦም፣ ነዚ ክልቲኡ ብልጫታት ኣዋሲብካ ብሓደ ክስራሕ ጀሚሩ ኣሎ። እቲ ድምፂ፣ እቲ ውዳበ፣ እቲ ምንቅስቓስ ዓብዪ እዩ። ኣብ ነዊሕ ከኣ ውፅኢት እናሃለዎ ክኸይድ ከም ዝኽእል ክንግምት ንኽእል ኢና። ሕራይ፣ ኣብ መጠቓለሊ ናይ ሕቶ እንታይ ከቕርብ ደልየ ኣለኹ፣ እንታይ ኢና ክንጽበ ዘለና ንቐጻሊ? እቲ ቀዳማይ ሕቶ እዚ። ካልኣይ፣ ብፍላይ ኣብ ተጋገየ መንገዲ ተዋፊሮም ንዘለዉ ሃገራትን ውድባትን ትካላትን ኣብ መስመሮም ንኽምለሱኸ ከመይ ዝኣመሰለ ጻውዒት፣ ከመይ ዝኣመሰለ ርእይቶ ክተመሓላልፈሎም ትደሊ? መጀመርያ ኣብዚ እንታይ ኢና ንጽበ ድሕሪ ኢልና፣ ኣነ ኣገናዚበ ክሪኦ ከለኹ፣ ቅድሚ ሕጂ መኸተ እውን ኣካይድና እንዲና። እቲ ቅድሚ ሕጂ ነካይዶ ዝነበርና መኸተ ዳርጋ ኣንጻር ኩሉ መሰናኽላት ንበይንና ኮይንና ዘካየድናዮ መኸተ እዩ ነይሩ። እዚ ሕጂ ዝካየድ ዘሎ መኸተ ዓለማዊ ኩነታት ኣብ ዝቕየረሉ ዘሎ፣ ዞባዊ ኩነታትና እውን ኣብ ዝቕየረሉ፣ ንቕሓት ናይ ህዝብታት ኣብ ዝተመሓየሸሉ፣ ህዝቢ ኤርትራ፣ መንግስቲ ኤርትራ ምስ ከባቢኡ ዘለዎ ጽልዋን ዝምድናታትን ኣብ ዝዓበየሉ ዝካየድ ስለ ዘሎ፣ እቲ ኣሰላልፋ ናይ ሓይልታት ተረኣናዮ እውን ካብቲ ናይ ቀደም እዚ ናይ ሕጂ ዝሓሸ ኩነታት ኢልና ክንርኢ ንኽእል ኢና። ስለዚ ኣብ ዝሓየለ ኩነታት ኮይንና ክንምክት ከም ንኽእል ጽቡቕ ስእሊ ክበና ይኽእል እዩ። እዚ ግን እቲ ኣንጻርና ጠጠው ኢሉ ዘሎ ሓይሊ፣ ዝዕንቅፍ ዘሎ ሓይሊ እውን ቀሊል ስለ ዘይኮነ፣ እቲ ናይ ምዕራብ ሓይልታት ማለት ኣተሓሕዝኦም እውን ናይ ብሓቂ ዘይርትዓዊ፣ ንህዝብታት ናይ ቀርኒ ኣፍሪቃ ዘየርብሕ ስለ ዝኾነ፣ እቲ ጥምጥም ቀሊል ኣይከውንን እዩ። ግን ምርብራብ ድሕሪ ምክያድ ኣብ መወዳእታ ለውጢ ክመጽእ ከም ዝኽእል ርዱእ እዩ። ክንጋገይ ንኽእል ኢና። መጀመርያ ኣብ ባይታ፣ ኣብ ኤርትራ፣ ኣብ ኢትዮጵያ፣ ኣብ ቀርኒ ኣፍሪቃ ዘሎ ኩነታት ናይ ብሓቂ ኣገዳሲ እዩ። ኣብኡ ኣብ ባይታ ዝመጽእ ለውጥን ኣብ ባይታ ዝህሉ ስራሕን ወሳኒ እዩ። እቲ ኣብ ግዳም፣ ኣብ ወጻኢ ነዚ ግጉይ ውሳኔታት ንምጽላው ዝግበር ዘሎ ስራሕ ከኣ ማዕረ ማዕሪኡ እንዳኸደ ክምክት መኸተ ክቕጽል ኣለዎ። ተደማሚሩ እዚ ክልተ ነገራት ከኣ ኣብ መወዳእታ ናይ ውሳኔታት፣ ናይ ኣተሓሕዛ፣ ናይ ፖሊሲ ለውጢ ከምጽእ ናይ ግድን እዩ። ካልእ መንገዲ እውን ስለ ዘየለ ማለት እዩ። ንህዝብና ለበዋ ዘድልዮ ኣይኮነን። ህዝብና መካታይ ህዝቢ እዩ። ኩሉ ግዜ ምስ መከተ እዩ። ሕጂ እውን ምክት ኣሎ ኣብ ውሽጥን ወጻእን። ኢትዮጵያውያን ዋላ ተጋሩ እውን እንተኾነ በዚ ዝኸይድ ዘሎ ኩነታት ክውጽዑ ተዘይኮይኖም ዝረብሕሉ ነገር ስለ ዘየለ ንቕሓቶም ኣበሪኾም ብዛዕባ እቲ ኣንጻር ዞባ ቀርኒ ኣፍሪቃ፣ ኣንጻር ኤርትራን ኢትዮጵያን ዝኸይድ ዘሎ ጸለመታት ሓቢሮም ክምክቱን ክሰርሑን ኣለዎም። ንሪኦ ዘለና ከኣ ንሱ እዩ። ኣብ መወዳእትኡ ንቕሓት ናይ ህዝቢ ኢትዮጵያ ኣብዚ እዋን እዚ ኣዝዩ በሪኹ እዩ ዘሎ። ብዛዕባ ዓለማዊ ኩነታት፣ ብዛዕባ ሃገራት ምዕራብ ዘሎ ብነቐፌታዊ ናይ ምርኣይ ኣተሓሳስባ እናተቐየረ ከይድ ስለ ዘሎ፣ እዚ እውን ፕላስ ዓቢ ለውጢ ስለ ዝኾነ ናብ ዝሓሸ ኩነታት ክደፍኣና ከም ዝኽእል ምግማቱ ኣየጸግምን እዩ። ስለዚ እቶም ግጉይ መንገዲ ሒዞም ዘለዉ ሃገራት ሓይሊ ኣለና፣ ጸሉ ንኽእል ኢና፣ ክንደፍእ ንኽእል ኢና ኢሎም ካብ ዝሓለፈ ታሪኽ እንከይተማሃሩ ተመሳሳሊ ስጉምቲ እዮም ዝወስዱ ዘለዉ። እቲ ናይ መኸተ ሓይልታት ከኣ ካብ ናይ ቀደም ንላዕሊ እውን ኣብ ዝሓሸ ደረጃ ኮይኑ እዩ ዝምክትን ዝቃለስን ዘሎ። ስለዚ እቲ ቅድሜና ዝረኣየና ድሕሪ ምርብራብ ለውጢ ክመጽእ ከም ዝኽእል፣ ነባሪ ሰላም ክመጽእ ከም ዝኽእል ክንግምት ንኽእል ኢና ማለት እዩ። ሕራይ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ነቲ ዝሃብካኒ ሓበሬታ ብልቢ የመስግን። የቐንየለይ። ዝኸበርኩምን ዝኸበርክንን ሰማዕትና፣ ስለ ምክትታልኩም እናመስገና፣ ኣብ ዝቕጽል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ።